ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሰሉስ 13 ሓምለ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእሲ ዜና። ሎሚ ብዝተገብረ ምርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 64 ተፋንዮም። ኣብ ዞባ ጋሽ ባርካ ኣብ ክራማት ዝትከል ኣስታት 650,000 ፈልስታት ተዳልዩ። ኣብ ንኡስ ዞባ ጸሮና ተሳታፍነት ደቂ ኣንስትዮ ኣብ ትምህርቲ ብ46 ሚእታዊት ዓብዩ። ኣብ 2020 ብሕጽረት መግቢ ናይ ዝተጸገሙ ሰባት ቁጽሪ ናብ ኣስታት 770 ሚልዮን ክብ ኢሉ። ኣብ ሪፓብሊክ ደቡብ ኣፍሪቃ ብዝተለዓለ ህዝባዊ ናዕቢ ብውሕዱ 32 ሰባት ተቐቲሎም። ኣብ ዒራቕ ኣብ ሆስፒታል ብዘጋጠመ ሓደጋ ባርዕ ልዕሊ 80 ሰባት ከም ዝሞቱ ተገሊጹ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ 13 ሓምለ ኣብ መወሸቢ ማእከላት ዞባታት ዓንሰባ፣ ደቡብ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሸሞንተ ኣብ ዞባ ዓንሰባ ማለት ሓሙሽተ ኣብ ከረን፣ ሰለስተ ኣብ ገለብ፣ ሽዱሽተ ኣብ ዞባ ደቡብ ማለት ሰለስተ ኣብ ዓዲ ቀይሕ፣ ክልተ ኣብ ሰንዓፈ፣ ሓደ ኣብ እንዳ ገርግስ፣ ሓሙሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ኣርባዕተ ኣብ ባጽዕ፣ ሓደ ኣብ ኣፍዓበት፣ ከምኡ እውን ኣርባዕተ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 40 ኣብ ዞባ ማእከል፣ 18 ኣብ ዞባ ጋሽ ባርካ፣ ሽዱሽተ ኣብ ዞባ ደቡባዊ ቀይሕ ባሕሪ ብጠቕላላ 64 ዜጋታት ሓውዮም ክፋነዉ እንከለዉ፣ ጓል 60 ዓመት ካብ ዞባ ዓንሰባ ብሞት ተፈልያ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,327 በጺሑ ኣሎ። 5,906 ካብዚኦም ሓውዮም ዝተፋነዉ፣ 30 ብሞት ዝተፈለዩ፣ 391 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 13 ሓምለ 2021። ብደረጃ ሃገር ዝትግበር ወፍሪ ምግራብን ምፍዋስ ማይ ኩዖታትን ኣብ ዝተፈላለየ ከባቢታት ብውህደት ኩሎም ኣካላትን ህዝብን ይሰላሰል ኣሎ። ነዚ መደብ እዚ ንምስማር ኣብ ዞባ ጋሽ ባርካ ኣብ ዝርከባ መደበራት ፈልሲ ኣስታት 650,000 ፈልስታት ተዳልዩ ኣሎ። ወኪል ኤሪና ቀዳዊ ተወልደ ንዘዳለዎ ጸብጻብ ፍርቱና ዓንዶም። ኣብ ዞባ ጋሽ ባርካ ሃገራዊ ወፍሪ ምግራብን ምፍዋስ ማይ ኩዖታትን ንምዕዋት፣ ሎሚ ዓመት ክራማት ዝትከል ኣስታት 650,000 ፈልስታት ከም እተዳለወ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ተኸስተ ክፍለማርያም ሓቢሩ። ኣብቲ ዞባ ኣብ ባረንቱ፣ ኣቑርደት፣ ተሰነይ፣ ኦም ሓጀር፣ ተኾምቢያ፣ ዓዲ ነኣምን፣ መንሱራን ሻምብቆን መደበራት ፈልሲ ከም ተደኮነ፣ እንተኾነ ግን ዝበዝሓ ካብኣተን ምንጪ ማየን ብውሕጅ ስለ ዝተበላሸወ፣ እተን ኣብ ንጡፍ ስራሕ ዝርከባ መደበራት ፈልሲ ባረንቱ፣ ኣቑርደትን ዓዲ ነኣምንን ጥራይ ምዃነን ዝጠቐሰ ኣቶ ተኸስተ፣ ኣብተን መደበራት ካብ ዝፈለሰ 31 ዓይነት ኣግራብ፣ እቲ 62 ሚእታዊት መበቆላዊ ከም ዝኾነ ገሊጹ። ጠቕላላ ካብ ለጎ ዓንሰባ ክሳብ ኦም ሓጀር ዘሎ ኩሉ ሸሞንተ መደበር ፈልሲ እየን ዘለዋና። ሓሙሽተ ናይ ዔላ ጸገማት ብውሕጅ ምኽንያት ዝተበላሸወ ስለ ዘሎ ክንሰርሓለን ኣይከኣልናን ዘለና። ኣብዘን ሰለስተ ግን እቲ መደብና 750,000 ኮይኑ ካብዚ ኣስታት 650,000 ተዳልዩ ኣሎ። እቲ ዝዓበየ ማእከላይ መደበር ፈልሲ ናይ ዞባና ከኣኒ ኣብዚ ናይ ባረንቱ መደበር ፈልሲ ኣብዚ ሕጂ ዘለናዮ ኮይኑ፣ ኣብዚ ንበይኑ 450,000 ፈልሲ ኣሎ። ካብዚ ተዳልዩ ዘሎ ፈልሲ እቶም ዝበዝሑ መበቆላውያን ኣግራብ ናይ ሃገርና እዮም። 62 ሚእታዊት ይሽፍን ካብቲ ፈሊሱ ዘሎ እቲ ናይ መበቆላዊ ማለት እዩ። 38 ከኣኒ እቲ ዘይመበቆላውያን ማለት እዩ። ብዝተፈላለዩ ኣካላት እዩ ክትከል። ሓደ ኣብ ማይ ኩዖ ዝትከል ኣሎ፣ ኣብ ኣብያተ ትምህርቲ፣ ብውልቂ እውን እቲ ዝበዝሐ ሕጂ ብውልቂ ድሮ እቲ ምትካል እውን ቁሩብ ማይ ጀሚሩ ስለ ዘሎ እቲ ምትካል እውን ተጀሚሩ ኣሎ። ዕላማ እተን መደበራት ፈልሲ ሓደጋ ምጽናት ዘንጸላልዎ መበቆላዊ ኣግራብ ዝርከቦ ዝተፈላለየ ዓይነታት ፈልሲ ብምድላው ብውልቅን ብጉጅለን ዝካየዱ ንጥፈታት ምግራብ ምድራዕ ከም ዝኾነ ጠቒሱ ድማ፣ ኣብተን መደበራት ዝካየድ ንጥፈታት ንምዕዛብ ወከልቲ መንግስታውያንን ሃይማኖታውያንን ትካላት ዝተሳተፍዎ ምብጻሕ ከም እተወደበ ኣብሪሁ። ከባቢና ቀላጥ ኮይኑ ስለ ዘሎ፣ ኣብቲ ከባቢና ከኣኒ እቲ ተጻዊሩ ክዓቢ ዝኽእል ገረብ ክንተክል ስለ ዘለና፣ እቶም ተጻዊሮም ክዓብዩ ዝኽእሉ ከኣኒ መበቆላውያን ኣግራብ ናይ ሃገርና ስለ ዝኾኑ፣ ኣብኦም ኣተኲርና ከኣ ንሰርሕ ኣለና ማለት እዩ። 31 ዓይነት ፈልሲ ተዳልዩ ኣሎ ማለት እዩ። ካብዚኦም ምናልባት ሓደ ሓደ ንምጥቃስ እንድሕር ኮይኑ፣ ሑመር ኣሎ፣ ድማ ኣሎ፣ መቒዕ ኣሎ፣ ጭጎን ኣሎ፣ ዴልኖክስ ኤላታ ዝበሃል ኣሎ፣ ብትግረ ረፍ ይበሃል። ካልእ እዚ ዝበ ኣሎ፣ ገረድ ኣሎ፣ ኣኬሽያ ሴኔጋል ጻዕዳ ቅንጥብ ኣሎ፣ ኣኬሽያ መሊፈራ ኣሎ። ኣብቲ ኣጋጣሚ፣ መጠን ዝበርስን ዝትከልን ኣግራብ ዝተመጣጠነ ስለ ዘይኮነ፣ ሸፈነ ኣግራብ ዞባ ጋሽ ባርካ ከቢድ ሃስያ ከም ዝወረዶ ዝጠቐሱ ተሳተፍቲ፣ ነቲ ተርእዮ ንምግታእ ኩሉ ዝፈለሰ ኣትክልቲ ክጸድቕን ኣብቲ ዝድለ ደረጃ ክበጽሕን ውሁድ ስራሕ ክካየድ፣ ብርሰት ኣግራብ ንምቁጽጻር ዝወጹ ሕጋጋት ክኽበሩ፣ ሃብቲ ገረብ ንዘብርሱ ቀጻዒ ስጉምቲ ክውሰዶም፣ ከምኡውን ዓድታት ገረብ ናይ ምትካልን ምሕላውን ሓላፍነት ክወስዳ ዝብልን ካልእን ርእይቶታት ኣቕሪቦም። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ጋሽ ባርካ ኣቶ ተኸስተ ክፍለማርያም ኣብ መወዳእታ፣ ተዳልዩ ዘሎ ፈልስታት ተተኺሉን ግቡእ ክትትል ተገይሩሉን ኣብ ኣከባቢ እወታዊ ለውጢ ንኸምጽእ፣ ኩሎም ኣካላት መንግስቲ፣ ማሕበራትን ሕብረተሰብን ምስ ቀዳምነታቶም ሰሪዖም ክሰርሑሉ ኣተሓሳሲቡ። ዓመታዊ ፈስቲቫል ኤርትራ ኣብ ኢጣልያ ንቅጥዕታትን መምርሒታትን ምክልኻል ኮቪድ-19 ኣብ ግምት ብዘእተወ መንገዲ ብ10 ሓምለ ኣብ ከተማ ቦሎኛ ተኻይዱ። ንዝተዳለወ ዜናዊ ጸብጻብ ሚኬል ሓድጉ ከቕርቦ እዩ። ኣብዚ ንቅጥዕታትን መምርሒታትን ምክልኻል ኮቪድ-19 ኣብ ግምት ዘእተወ ናይ ሎሚ ዓመት ፌስቲቫል፣ ካብ 16 ከተማታት ኢጣልያ ዝተወከሉ ኣካየድቲ ኣካላት ናይ ኩለን ውዳቤታት ጥራይ ብኣካል ክሳተፉ እንከለዉ፣ ብዙሓት ድማ ብማሕበራዊ መራኸቢታት ብማንዛ ከም እተኸታተልዎ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣፍሊጡ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብቪድዮ ኣብ ዝለኣኾ መልእኽቲ፣ ካልኣይ ዓመቱ ሒዙ ዘሎ ለበዳ ኮቪድ-19ን ሳዕቤናቱን ሰጊሮም ብኣካል ተራኺቦም ፌስቲቫል ከካይዱ ምብቅዖም ዮውሃና ድሕሪ ምባል፣ ኣብ ካልኦት ሃገራት ኤውሮጳ ንዝቕጽል ፌስቲቫላት ሰናይ ምንዮቱ ገሊጹ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ብወገኑ፣ ፌስቲቫል ኣብ ስደት ዝነብር ኤርትራዊ ምስ ሃገሩ፣ ባህሉን መንነቱን ናይ ዘለዎ ምትእስሳርን ፍቕርን መርኣያ ምዃኑ ብምጥቃስ፣ ንዓወት ናይቲ ሃገራዊ ምትእኽኻብ ንዝጸዓቱ ኣካላት ምስጋና ኣቕሪቡ። ሎሚ ዓመት ብውሱን ተሳትፎ ዝተኻየደ ፌስቲቫል መርኣያ ኤርትራዊ ኒሕ ምዃኑ ዝጠቐሰ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ድማ፣ ነጸብራቕ ናይቲ ድሕሪ ምብናን ለበዳ ኮሮና ቫይረስ ዝካየድ ምዕሩግ ፌስቲቫላት ከም ዝኾነ ገሊጹ። ናይ 2021 ፌስቲቫል ኤርትራ ኣብ ኢጣልያ ናይ ዮውሃና መልእኽታት፣ ንሕሉፍ ፌስቲቫላት ዝትርኽ ሰነዳዊ ፊልም፣ ትረኻ ገዳይም ኣባላትን ተመክሮታት ቦሎኛን፣ ከምኡ እውን መደባት ምዝንጋዕን ዘጠቓለለ ነይሩ። ኣብ ንኡስ ዞባ ጾሮና ተሳታፍነት ደቂ ኣንስትዮ ኣብ ትምህርቲ ብ46 ሚእታዊት ከም ዝዓበየ ንጥፈታት ትምህርቲ ንምግምጋም ኣብ ዝተኻየደ ርክብ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ ኣብ ዘቕረቦ ጸብጻብ፣ ኣብዚ ዓመተ ትምህርቲ እዚ መጠን ምሕላፍ ኣብ መባእታ 83.5 ሚእታዊት፣ ኣብ ማእከላይ ደረጃ 69.6 ሚእታዊት፣ ኣብ ካልኣይ ደረጃ ድማ 67 ሚእታዊት ከም ዝነበረ ጠቒሱ። ነዚ ውጽኢት እዚ ንምምሕያሽ ተራ መምህራን፣ ወለድን ኣመሓደርቲ ከባብን ክዓዝዝ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ መንገሻ ብወገኑ፣ ህዝቢ ንመምህራንን ዝገብሮ ኣበርክቶ ብምምጓስ፣ ምሕያል ርክብ ወለዲ፣ መምህራንን ተምሃሮን ኣብ ምዕዋት መስርሕ ምምሃርን ምስትምሃርን ኣገዳሲ ከም ዝኾነ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ድማ፣ ዝወጽእ ውጥን ስራሕ ኣብ ከባቢኻ ምስ ዝርከብ ሕብረተሰብ ተዋሂድካ ንምስራሕ ተራ ርእሰ መምህራን ወሳኒ ምዃኑ ብምጥቃስ፣ ርእሰ መምህራንን መምህራንን ኣብ ትግባረኡ ብኣድማዕነት ክነጥፉ ተላብዩ። ተሳተፍቲ ዋሕዲ መምህራን ዘይምህላው ቀጽሪ ኣብያተ ትምህርቲ፣ ከምኡ እውን ሕጽረት ኣብያተ ንባብ ንመስርሕ ምምሃርን ምስትምሃርን ብኣሉታ ዝጸሉ ምዃኑ ብምጥቃስ፣ ንዝፍትሑ ስጉምቲ ክወሰድ ተላብዮም። ኣብ ንኡስ ዞባ ጾሮና ብጠቕላላ ኣስታት 8,000 ተምሃሮ ዘአንግዳ ሓንቲ ናይ ካልኣይ ደረጃ እትርከበን 32 ኣብያተ ትምህርቲ ኣብ ንጡፍ ስራሕ ይርከባ። ካብ ሽዱሽተ ንኡሳን ዞባታት ማእከላይ ቤት ጽሕፈት ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ንዝተዋጽኡ 28 ሞያውያን ስልጠና ኣገዳስነት ጽፉፍ ስታስቲካዊ እዋናዊ ሓበሬታን ተዋሂቡ። እቲ ካብ 21 ሰነ ክሳብ 5 ሓምለ ኣብ ጊንዳዕ ዝተዋህበ ስልጠና፣ ኣብ ትንታነ ሓበሬታ፣ ኣተገባብራ መጽናዕትን ተጠቃምነት ሶፍትዌርን ዘተኮረ ምንባሩ ዝሓበረ ዋና ዳይሬክተር ክፍሊ ስታስቲክን ጂኦግራፊካዊ ስርዓተ ሓበሬታን ኣቶ ዓብደላ እድሪስ፣ ሓበሬታ ብግቡእ ተንቲንካን ቀሚርካን ምዕቃብ፣ ኣብ ርእሲ እቲ ንውሳነታት ዝህልዎ ኣገዳስነት፣ ኣብ ስራሕ እውን ኣሳልጦ ከም ዝህብ ኣረዲኡ። ዋና ዳይሬክተር ክፍሊ ሕርሻን መሬትን ዞባ ኣቶ ሚካኤል ተኪኤ ብወገኑ፣ ንኣገዳስነት እዋናውን ናይቲ ስልጠና ብምጥቃስ፣ ዕላምኡ ምርግጋጽ ጽፈት ስራሕ ስለ ዝኾነ፣ ብዝሰፍሐ መልክዑ ከም ዝቕጽል ገሊጹ። ኣብ ንኡስ ዞባ ሞጎሎ ኣብ ሸሞንተ ምምሕዳራት ከባቢ ምርጫ ኣመሓደርትን ኣካየድቲ ስራሕን ተኻይዱ። ዕላማ ናይዚ ኣብ ምምሕዳራት ከባቢ ኣባሮም፣ ዳጋ፣ ሃበረዳ፣ ኣረዳ፣ ሽግለት፣ ኮፌሬንኮ፣ ዓድመሪንግ ሞጎሎን ዝተኻየደ ምርጫ፣ ነቶም ኣብ ስራሕ ዝጸንሑ ብሓደስቲ ብምትካእ ህዝቢ ዝሓሸ ኣገልግሎት ዝረኽበሉ ባይታ ንምፍጣር ከም ዝኾነ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ኪዳነ ገሊጹ። ዝተመርጹ ኣብ ዝሃብዎ ርእይቶ፣ ርዝነት ዝተሰከምዎ ሓላፍነት ብምጥቃስ፣ ብትግሃትን ተወፋይነትን ክሰርሕሉ ዘለዎም ቅሩብነት ኣረጋጊጾም። ኣባል መኮነን መራኸቢታት ሚኒስትሪ ምክልኻል ገዲም ተጋዳላይ ወልደስላሴ ዑቕባገርግሽ ኪዳነ ብዝሓደሮ ሕማም ኣብ መበል 81 ዓመት ዕድሚኡ ትማሊ 12 ሓምለ ተሰዊኡ። ኣብ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ወልደስላሴ ዑቕባገርግሽ፣ ኣብ እዋን ሓርነታዊ ቃልሲ ኣብ ኢደ ስርሓትን ክፍሊ ንግድን፣ ድሕሪ ናጽነት ድማ ኣብ ፋብሪካ ጫማ ደሊኩስን መኮነን መራኸቢታት ሚኒስትሪ ምክልኻልን ተመዲቡ ክሳብ ዕለተ መስዋእቱ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ወልደስላሴ ዑቕባገርግሽ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰሉስ 13 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። መኮነን መራኸቢታት ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ወልደስላሴ ዑቕባገርግሽ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይምነ። ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ 2020 ብደረጃ ዓለም ብሕጽረት መግቢ ናይ ዝተጸገሙ ሰባት ቁጽሪ ናብ ኣስታት 770 ሚልዮን ክብ ከም ዝበለ ውድብ ሕቡራት ሃገራት ኣፍሊጡ። ኣብ 2019 እቲ ኣሃዝ 118 ሚልዮን ምንባሩ ዝጠቐሱ ጸብጻባት እቲ ውድብ፣ ጠንቂ ናይዚ ኣብ ዝሓለፈ ዓመት ዝተራእየ ናህሪ ክስተት ለበዳ ኮሮና ቫይረስ ምንባሩ ኣረዲኦም። ዝበዝሑ ካብቶም ግዳያት ኣብ ኣህጉር ኤስያ ከም ዝነበሩ ዝሓበረ ውድብ ሕቡራት ሃገራት፣ ነቶም ግዳያት ዝግበር ደገፍ ክዛይድ ጸዊዑ ኣሎ። ብሰንኪ ዛጊት መግትኢ ዘይተረኽቦ ለበዳ፣ ሚልዮናት ሰባት ካብ ስርሖም ከም እተሰናኸሉን ከም ዝበኾሩን ይግለጽ። ኣብ መወዳእታ 2019 ዝተኸስተን ዛጊት መዕገቲ ዘይተረኽቦን ለበዳ ኮሮና ቫይረስ፣ ብዘይካቲ ኣብ ጥዕናዊ መዳይ ዘውርዶ ዘሎ ሃስያ ብቐሊል ዘይግመት ማሕበረ ቁጠባዊ ጸገማት ፈጢሩ ከም ዘለውን ጸብጻባት የረድኡ። ፕረዚደንት ሪፓብሊክ ደቡብ ኣፍሪቃ ነበር ጃኮብ ዙማ ኣብ ትሕቲ ቀይዲ ድሕሪ ምእታዉ ብዝተለዓዓለ ህዝባዊ ናዕቢ ብውሕዱ 32 ሰባት ከም እተቐትሉ ማዕከናት ዜና ኣቃሊሐን። እቲ ሰብኣዊ ክሳራ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ዝሰዓበ ምዃኑ እቲ ሓበሬታ ኣፍሊጡ ኣሎ። ብሰንኪ እቲ ናዕቢ ዛጊት ቁጽሮም ዘይተነጸረ ሓያሎ ከም ዝቖሰሉን ኣብ ልዕሊ ትካላት ዝምታን ዕንወትን ከም ዝሰዓበን ሰብ መዚ ደቡብ ኣፍሪቃ ሓቢሮም። ብዘይካዚ፣ ልዕሊ 800 ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ተገሊጹ። እቲ ናዕቢ ደው ክብል ዝጸውዑ ፕረዚደንት ሰሪል ራማፎዛ ሰራዊት ክዋፈር ኣዚዙ ኣሎ። ኣብ ዒራቕ ናብ ሎሚ 13 ሓምለ ኣብ ዘውግሐ ለይቲ ኣብ ሆስፒታል ብዘጋጠመ ሓደጋ ባርዕ ልዕሊ 80 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ከተማ ኣል ናሲርያ ዘጋጠመ ሓደጋ ባርዕ ልዕሊ 70 ከም ዝቖሰሉ እዩ ዝግለጽ ዘሎ። እቲ ባርዕ ብጽኑዕ ዝሓመሙ ግዳያት ኮቪድ-19 ኣብ ዝእለይሉ ልዕሊ 70 ዓራውቲ ዝሓዘ ክፍሊ ከም ዘጋጠመ እዮም ሰብ መዚ መጥፋእቲ ሓዊ ኣረዲኦም። ጠንቂ ናይዚ ኣብ ዒራቕ ኣብ ውሽጢ እዚ ሰለስተ ኣዋርሕ ንኻልኣይ ግዜኡ ኣብ ሆስፒታል ዘጋጥም ዘሎ ሓደጋ ባርዕ ኣብ ዓታሩ ኦክስጅን ብዘጋጠመ ኖት ከም ዝሰዓበ እዩ ዝግለጽ ዘሎ። ቀዳማይ ሚኒስተር ዒራቕ ሙስጠፋ ኣልካዝሚ ብሰንኪ እዚ ኣብ ትካል ጥዕና ዝኽሰት ዘሎ ተኸታታሊ ሓደጋታት ባርዕ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ዝሓለፈ ወርሒ ሚያዝያ ኣብ ከተማ ባቕዳድ ተደኪኑ ኣብ ዝርከብ ሆስፒታል ብዘጋጠመ ኖት ዓታሩ ኦክስጅን ብዝጠንቁ ተመሳሳሊ ሓደጋ ባርዕ 82 ሰባት ከም ዝሞቱን ልዕሊ 110 ከም ዝቖሰሉን ይዝከር። ብኣሜሪካዊ ኩባንያ መፍረ መድሃኒት ጆንሰን ኤንድ ጆንሰን ዝማዕበለ ክታበት ጸረ ኮቪድ-19 ኣእምራዊ ምምዝባል ከኸትል ዝኽእል ጎናዊ ሳዕቤናት ከም ዘለዎ በዓል መዚ ምቁጽጻር ብቕዓት መግብን መድሃኒትን ሕቡራት መንግስታት ኣሜሪካ ማለት FDA ትማሊ 12 ሓምለ ሓቢሩ። እቲ በዓል መዚ ኣብ ዘውፅኦ መጽናዕታዊ ጸብጻብ እቲ ጎናዊ ሳዕቤናት ከም ድኻም፣ ቀጨውጨው፣ ጸገም ምንቅስቓስ ጭዋዳታት፣ ገጽን ካልእ ኣካላትን ዘጠቓልል ምልክታት ከም ዘለዎ ሓቢሩ። እዚ ጎናዊ ሳዕቤናት 6 ሳምንታት ድሕሪ ምውሳድ እቲ ክታበት ዝምዕብል ብምዃኑ ዝኾነ ነዚ ምልክታት ዝተሰምዖ ብዝቐልጠፈ ናብ ትካላት ጥዕና ብምኻድ ግቡእ መርመራ ከካይድ እቲ በዓል መዚ ኣተሓሳሲቡሎም። ካብቶም ኣስታት 12.8 ሚልዮን ነቲ ክታበት ዝወሰዱ ኣሜሪካውያን እቲ ዝተጠቕሰ ጎናዊ ሳዕቤናት ኣብ 95 ከም ዝተረኣየ ዝጠቐሰ እቲ በዓል መዚ ሓደ ብጽኑዕ ሓሚሙ ከም ዝሞተ ኣፍሊጡ። እቲ ተርእዮ መብዛሕትኡ ልዕሊ 50 ዓመት ኣብ ዝዕድሚኦም ደቂ ተባዕትዮ ከም ዝተኸስተ ዝጠቅስ በዓል መዚ ምቁጽጻር ብቕዓት መግብን መድሃኒትን ሕቡራት መንግስታት ኣሜሪካ ኣድላዪ መርመራታት ክሳብ ዝካየደሉ ክውንዘፍ ኣቐዲሙ ምውሳኑ ይዝከር። ነቲ ክታበት ክዕደላ ጀሚረን ዝነበራ ሓያሎ ሃገራት እውን ተመሳሳሊ ስጉምቲ ወሲደን እየን። መንግስቲ ፈረንሳ ንኣሜሪካዊ ኩባንያ ጎግል ብምጥሓስ ሕግታት መሰል ዋንነት 500 ሚልዮን ዩሮ ክቕጻዕ ወሲኑ። ብዘይካዚ እቲ መርበብ ብዝገበሮ ገበን ትካላት ሕትመት ካሕሳ ክኸፍል፣ ነዚ ምስ ዘይገብር ድማ መዓልታዊ 900,000 ዩሮ መቕጻዕቲ ክብየነሉ ከም ዝኽእል መንግስቲ ፈረንሳ ኣጠንቂቑሎም። በቲ ስጉምቲ ዝተሰናበዱ ኣካየድቲ ኩባንያ ጎግል እቲ ተፈጢሩ ዘሎ ኩነታት ብዘተ ክፍታሕ ይጽውዑ ኣለዉ። ኩባንያ ጎግል ሕግታት ብምጥሓስ መቕጻዕቲ ክብየነሉ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም ኣርእስተ ዜና ክንደግም። ሎሚ ብዝተገብረ መርመራታት 23 ዜጋታት ብኮሮና ቫይረስ ምልቃፎም ክረጋገጽ እንከሎ 64 ዝጥፋን እዮም። ኣብ ዞባ ጋሽ ባርካ ኣብ ክራማት ዝትከል ኣስታት 650,000 ፈልስታት ተዳልዩ። ኣብ ንኡስ ዞባ ጾሮና ተሳታፍነት ደቂ ኣንስትዮ ኣብ ትምህርቲ ብ46 ሚእታዊት ዓብዩ። ኣብ 2020 ብሕፅረት ምግቢ ናይ ዝተፀገሙ ሰባት ቁፅሪ ናብ ኣስታት 770 ሚልዮን ክብ ኢሉ። ኣብ ሪፓብሊክ ደቡብ ኣፍሪቃ ብዝተለዓለ ህዝባዊ ናዕቢ ብውሕዱ 32 ሰባት ተቐቲሎም። ኣብ ዒራቅ ኣብ ሆስፒታል ብዘጋጠመ ሓደጋ ባርዕ ልዕሊ 80 ሰባት ከም ዝሞቱ ተገሊጹ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።